ኣብ ዓለምና ብዝሕ ፔናልቲ ብምስሓት ዝፍለጡ ሃገራት ወይም ቡድናት ኢና ንፅውዖም ካብ 9 እንተልዕለዋ ብዝርዝር ክገልፀልኩም እየ ምሳና ፅንሑ ሼርና ሰብስክራይብ ግበሩ ቁፅሪ 1 ኣርጀንቲና ብ8 ፔናልቲ ብምስሓት እዮም ስለዚ ዝገርም ማለት እዩ ኣብ ክልተ ዓለም ዋንጫ ካልኣይ ኢንግላንድ እዮም 4 ፔናልቲ ብምስሓት ማለት እዩ ፖርቹጋል ለለ በዝሕ ፔናልቲ የግንዮም ይስሕቱለ እዮም በቃ በዝሕ ኣብዘን ክልተ ዓመታት ተገነየ ፖርቹጋል ለሰለስተ ራባይ ፈረንሳይ እዮም ነይሩ ፈረንሳይ ለለ ብሰለስተ ፔናልቲ ድሕሪ ለለ ብራዚል ብሰለስተ ድሕሪ ለለ ኢራን ለለ ክልተ እዮም መግንዮም ኣብዝና ክልተ ዓለም ዋንጫታት ዝተኻየደስ ክልተ ፔናልቲ የግንዮም ብድሕሪ ለለው ደረጃታት ስዊዘርላንድ እኒው ክልተ ሶምለ ብድሕሪ ለለ ጀርመን እኒው ሶምለ ክልተ ግንዮም ብድሕሪ ለለ ፖላንድ እኒው ፖላንድ ክልተ በዝሕ ኣብዝና ዓለም ዋንጫታት ኣብዘን ክልተ ዓመት ዘን ተገበረ ክልተ ብደረጃታት ጀሚሮም ነውና መብዛሕትኦም ኣብዝና ክልተ ውድድር ተኻየደ ኣብዝና ኳታርና ኤኤስኤና ካናዳ ሜክሲኮ ለዘጋጅዩ ብሓደ ፔናልቲ በዝሕ ለግነዩ ሃገራት እዚኣቶም ይመስሉ ኣብ ለቐፃሊ ሕፅር ዝበለ ኣሜዚንግ ዝኾኑ ነገራት ኣብ ዓለም ዋንጫ ዝተገበረ ነገራት ካብዚ ዓለም ዋንጫ ልውዳእ እሱታት ሒዝናልኩም ንመፂና ሼርና ሰብስክራይብ ምግባርኩም ኣይትረስዑ እስካብ ቀፃሊ ንጋነ ሻሎም ለኣልና ኢና